መደብ ቤተሰብ። ሰላም ዝኸበርኩምን ዝኸበርክንን ተኸታተልቲ መደብ ቤተሰብ። ቀጺልና ሰለስተ ሞያታት ሒዙ ማሕበራዊ ህይወቱ ብዝግባእ ንዝመርሕ ዘሎ ኤርትራዊ ኢና ክነቕርበልኩም። ንሱ ፖሊስ እዩ፣ ጋዜጠኛ እዩ፣ ከምኡ ድማ ፍቱውን ህቡብን ስነ ጥበባዊ እዩ። ካፕቴን ብርሃነ ዘካርያስ ድማ ይበሃል። ንማሕበራዊ ህይወቱን ሞያኡን ዝምልከት ሕጽር ዝበለ ቃለ መሕትት ምስኡ ኣካይድና ኣለና እሞ ክትከታተሉና ብኣኽብሮት ንዕድመኩም። ፈለማ ግን ሓደ መረዳእታ ክንህብ ንደሊ። እዛ ጀሚርናያ ዘለና መደብ ቤተሰብ ካባና ናባና፣ ማለት ብኤርትራውያን ንኤርትራውያን ኮይና፣ ዕላማኣ ድማ ኣብ ሞያናን ስራሕናን ብኸመይ ዕዉት ሓዳርን ምዉቕ ናብራን ሒዝና ክንነብር እትመክር እያ። ካፕቴን ብርሃነ ዘካርያስ ድማ ንሞያኡን ማሕበራዊ ህይወቱን ወይ ሓዳሩን ብዝግባእ ኣስተናቢሩ ብኣብነት ዝጓዓዝ ዘሎ ኤርትራዊ ከም ምዃኑ መጠን፣ መደብ ቤተሰብ ኣብዚ ፈላሚ ፈነውኣ ዕዱም ጓሻኣ ክትገብሮ ወሲና ኣላ። ንሓዳሩን ናብርኡን ድማ ከም ኣብነት ሓንቲ ኤርትራዊ ስድራ ወይ ወካሊት ናይቶም ሞያኦምን ማሕበራዊ ህይወቶምን ኣከናዊኖም ብኣብነት ዝነብሩ ዘለዉ ዕዉታት ኤርትራውያን ስድራ ቤታት ወሲድና ነዛ መደብ ቤተሰብ ዝተፈላለየ ኣርእስታት እናልዓልና ክንቅጽላ ኢና። ስለዚ መደብና ብካፕቴን ብርሃነ ጀሚርና ኣለና። ኣብ ናብራናን ማሕበራዊ ዝምድናናን ብኸመይ ዕዉታት ክንከውን ከም ዘለና ካብ ሞያኡን ናብራኡን ተበጊሱ ተመክሮኡ ኣካፊሉና ኣሎ እሞ ናብቲ መደብ ከነብለኩም። ቅድም ግን ንብርሃነ ረኺብኩም ርእይቶኹም ከተካፍልዎ ምስ ትደልዩ ብቁጽሪ ቴሌፎን 07 52 41 29 ደዊልኩም ክትረኽቦ ከም ትኽእሉ ንሕብር። ብመጀመርያ ብድሕረ ባይታኻ ክንጅምር፣ ኣበይን መዓስን ተወሊድካ፣ ዕድመ ቁልዕነትካኸ ከመይ ይመስል? ብርሃነ ዘካርያስ ገብረ እበሃል። ካብ ኣቶ ዘካርያስ ገብረን ትበርህ ተስፋልደትን ብ1961 ወርሒ 11 ማለት እዩ። ኣብቲ መወዳእታ ናይ 1961 ኣብ ኣስመራ ኣብ ኣኽርያ እየ ተወሊደ። ክሳብ ወዲ 9 ዓመት ገለ ኸውን ኣብ ኣኽርያ ነይርና፣ ከባቢ ማይ ኣንበሳ። ደሓር ግን ኣብ ሰታንተ ኦቶ ገዛ ምስ ሰራሕና ሰታንተ ኦቶ መጺና ማለት እዩ። ኣብ ሰታንተ ኦቶ ቅድሚኡ ኣብ ኣኽርያ ከለና ዕዳጋ ሓሙስ እንዳ ሽወደን እየ ዝመሃር ነይረ። ድሕሪኡ ግን ናብ ንሰታንተ ኦቶ ምስ መጻኹ ኣብ ኮለጆ ላሳለ ማለት እዩ። ሕጂ ቤት ትምህርቲ ደንደን ዝበሃል ዘሎ ክሳብ ንሜዳ ዝወጻኹሉ 1978 ማለት እዩ። ወርሒ 2 ኣብኡ ተማሂረ። ብሓፈሻ እቲ ናተይ ናይ ንእስነት ዕድመ ከምዚ እዩ። ብሓፈሻ በቲ ዓባይ ግን ከመይ ነይሩ ማለት ምሽ ኣለካ፣ ትምህርቲ ጥራይ ዘይኮነ ኣቦይ ቦርሳታት፣ ቁልፍታት፣ ውፅኢት ናይ ቆርበት ዝኾነ ስራሓት ምስ ካልኣዩ ንእሽቶ ትካል ስለ ዝነበረቶ ንግሆ ክመሃር ከለኹ ምሸት ከኣ ኣብኡ እየ ደሕልፎ ነይረ ማለት እዩ። ስለዚ ዳርጋ ካብ ንእስነተይ ኣትሒዘሲ በቲ ሓደ ወገን ስራሕ፣ በቲ ሓደ ወገን ትምህርቲ፣ በቲ ሓደ ወገን ከኣ ስራሕ ናይ ኣቦይ እንዳተለማመድኩ እየ ዝኸይድ ነይረ። ዳሕራይ ግን እቲ ሓፈሻዊ ከም ኩላህና ንፈልጦ ዝነበረ ወተሃደራዊ ኩነታት ናይ ጸላኢ ከምህረና ስለ ዘይከኣለ ኣብ 1977 ንዓዲ ከይድና ማለት እዩ። ምኽንያቱ ስራሕ ምስ ሰኣነ ኣቦይ ምስቲ ዝነበረ ኩነታት ኩሉ ሰብ ንዓዲ ከይድ ስለ ዝነበረ ኣነ ዓዲ ከይደ ድሕሪ ዓመት ማለት እዩ ካብ ሕጂ ንኡስ ዞባ መንደፈራ ጎመሮ ዝበሃል ዓዲ ካብኡ ደቀምሓረ ከይደ ተሰሊፈ ማለት እዩ። እዚ ኸኣ ዕለት 10 ወርሒ 2 1978 ካብኣ ኸኣ ናብ ህዝባዊ ግንባር ተሰሊፈ ማለት እዩ። ስለዚ ሕጽር ኣቢልካ እስኪ ህይወት ገድሊ ከመይ ነይሩ ክሳብ ናጽነት ከመይ ሰጊርካዮ? ሕራይ፣ ሕጂ እዚ ክብለካ ከለኹ እቲ ዕድመ ከባቢ ወዲ 16 ዓመት እየ ነይረ። ካብ 1978 ክስለፍ ከለኹ ንብሌቓት ወሪደ ናይ ፊቶራሪ ወይ ከዓ ናይ ንኣሽቱ መንእሰያት ታዕሊም ስለ ዝነበረ ኣብኡ ተዓሊመ 1978 ወርሒ 8 ከዓ ናብ ሓላ ሰውራ ተመዲበ ማለት ኣነ ምሉእ ህይወተይ ኣብ ሓላ ሰውራ እየ ኣሕሊፈዮ። ካልእ ከምዞም ምኽታት ካልእ ካልእ ምቕያር ኣሃዱ ገለ ኣይነበረን። ኣብኡ እየ ዝሰርሕ ነይረ። ኣብኡ ከዓ ብዝተፈላለየ እዋናት ተመክሮ ኣብቲ ናይ ሓለዋ ስራሕ፣ ኣብ ናይ ሓለዋ፣ ኣብ ናይ ተሃድሶ ብዝተፈላለየ ሓላፍነት ሰሪሐ፣ ከም ተራ ኮይነ ሰሪሐ፣ ከም ተኸታታሊ ሜላ ወይ ከዓ ኮሚሽነር እውን ኣብ እቲ ቦታ ሰሪሐ። ዳሕራይ ካብኡ ኣብ 1989 ናብ መርመራ ማለት እዩ፣ ናይ መርመራ ትምህርቲ ተማሂረ መርማሪ ኮይነ ሰርሕ ነይረ ማለት እዩ። ስለዚ ኣብ ዝተፈላለየ ተመክሮታት ነይርኒ። ብከምዚ ከዓ መዓልቲ ናጽነት ኣኺሉ ኣብ 1991 ከዓ ንኣስመራ ኣቲና። ኣስመራ ምስ ኣተና እውን ናይ ሓለዋ ስራሕ ስለ ዝነበረ እቲ ስራሕና ቶታሊ ብቐጥታ ማለት እዩ ናብ ናይ ፖሊሳዊ ስራሕ መጺና። ክሳብ ሕጂ እውን ኣብቲ ናይ ፖሊስ ስራሕ ስራሕ ኣለኹ ማለት እዩ። ኣብዚ ከዓ ልክዕ ከምኡ ማለት እዩ። መጀመርያ ከም መርማሪ ኮይነ ክሳብ 1993 ወርሒ 8 ናይ መርመራ ስራሕ ከም ተራ መርማሪ ኮይነ ሰሪሐ። ድሕሪኡ ግን እዛ ህዝባዊ ርክባት ተቋም ስለ ዝነበረት ናብ ህዝባዊ ርክባት መጽየ። ኣብ ህዝባዊ ርክባት ከዓ ኣብ ምድላው ናይ መጽሔት ህዝብን ፖሊስን ክሳብ ዝሓለፈ ዓመት ማለት እዩ ክሰርሕ ጸኒሐ። ሕጂ ከዓ ከም ኣብ ህዝባዊ ርክባት ከም ሓላፊ ኣካል ህዝባዊ ርክባት ማለት እዩ ኣብ ናይ ሬድዮ ድምፂ ፖሊስ ብሓላፍነት ሰርሕ ኣለኹ ማለት እዩ። እስኪ ብዛዕባ ማሕበራዊ ኩነታትካ ወይ ሓዳርካ ገለ በለና። ኣራይ ጽቡቕ። ኣነ በዓል ሓዳርን ኣቦ ኣርባዕተ ቆልዑን እየ። በዓልቲ ቤተይ ዕቑባ ተስፋንኪኤል ትበሃል፣ ተጋዳሊት ተጣየሰት እያ። እታ ዝዓበየት ጓለይ ዳናይት ትበሃል፣ እሳ ሕጂ መበል 29 ዙርያ ሃገራዊ ኣገልግሎት ከይዳ ኣብ ዓዲ ሃሎ ኣላ ማለት እዩ፣ ምስ ኩባንያ ሰፍነግ። ምንኣሳ ያፌት ትበሃል፣ እዚ ኸኣ ሕጂ ኣብ ዓዲ ቀይሕ ኮሌጅ ኣሎ፣ ናይ ኣካውንቲንግ ተምሃራይ እዩ፣ ብዲፕሎማ መሃር ማለት እዩ። ምንኣሱ ማክዳ ትበሃል ኣላ፣ ንሳ እውን ሕጂ ንዓመታ ንሳዋ ክትወርድ እያ። እታ ዝነኣሰት ከኣ ሊንዳ ትበሃል፣ ንሳ እውን ናይ ሻምናይ ክፍሊ ተምሃሪት እያ። ስለዚ እቲ ሓፈሻዊ ናይ ሓዳርና ኩነታት ከም ዝመስል ኣብ 1993 ካብ ገድሊ ምስ መጻና ስድራ ቤት ተመርዒና፣ ሕጂ ኸኣ ኣብዚ ደረጃ እዚ ኣለና ማለት እዩ። እስኪ ገለ በለና፣ ኣብቲ ውሽጢ ሓዳርኩም ከመይ እዩ ናብራኹም? ከመይ እዩ ፍቕርኹም? ከምዚ ኣቦይ ፍቓዱ ባዕሎም እናኣዱ ደኣ ከይከውን እምበር፣ ናይ ብሓቂ ምቑእ ዝኾነ ስድራ ቤት እዩ ዘለና። እሱ ኸኣ መሰረቱ ናይ ሜዳ እዩ። ምኽንያቱ ኣብ ሜዳ ኣብ ሓደ ኣዱ ኢና ነርና። ኣነ ከም ዝብለካ ዘለኹ ኮሚሽነር ናይታ ጋንታ ኣብ ዝነበርኩሉ እዋን፣ ንሳ ኸኣ ተራ ኣባል ነይራ። ስለዚ ካብዚ ትሒዝና ካብ 89 ዝምድና ነይርና ማለት እዩ። ስለዚ እቲ ዝምድና በቲ ናይ ሜዳ ሕፀይና ንበሎ ዋላ ምስ ዝምድና ናብዚ ምስ መጻና፣ ስለዚ ደስ ክብሎም ስድራ ቤት ከኣ ብስድራ ቤት ዝፈልጥዎ ተመርዒና ሓዳር ጌርና ኣለና። ስለዚ ናይ ብሓቂ ጽቡቕ ዝምድና፣ ጽቡቕ ሓዳር እዩ ዘለና። ኣንቺ መንቺ ተባሂልና እውን ኣይንፈልጥ ኢና። ልዕሊ ኩሉ ከኣ ብምክብባር ኢና ንኸይድ ማለት እዩ። ኣነ ንዓ እርድኣላ፣ ንሳ ትርድኣለይ። ሓፈሻዊ ንጥፈታትና ከም ሰብኣይን ሰበይትን እንዳተረዳዳእናን ኢሂን ሚሂን እንዳተባሃልና ንኸይድ። ሓንቲ መዓልቲ እውን ተባኢስናን ተቋይቑናን ዘይንፈልጥ ሰብ ሓዳር ኢና። ሕጂ ደቅኹም ከመይ፣ ንመን ይመስሉ ኣለዉ ሕጂ ደቅኹም ከ? እምባእ፣ ደቅና ብሞያ እንተመጺኻ ንዓና ይመስሉን እዮም። ንኣብነትሲ ኣነ ስነ ጥበባዊ እየ። ብዙሕ ሰብ ከዓ ሕጂ ከምኡ እዩ ዝመስሎም፣ ከምዚ ናተይ ገለ ዝወሰዱ ገለ መስሎም ይሓትኑ እውን ኣለዉ ዶ ናትካ ዝወሰዱ ገለ ብሉ እዮም። ናይ ከምኡ ስታይ የብሎምን፣ ዝምባለ የብሎምን። ሓፈሻዊ እቲ ባህርያቶም ጠባዮም ንመን መስሉ እንተኢልካ ግን ኩሉ ግዜ ቆልዓ ንወላዲ እዩ ዝመስል። ከከም ኣተሓሕዛኻ ከምቲ ዝጎስጎስካዮ እዩ። ንኣብነት ወላዲ ኮንካ ድሕሪ ንባዕልኻ ስነ ስርዓት ዘይብልካ፣ ስነ ምግባር ድሕሪ ዘይብልካ፣ ውላድካ እውን ልክዕ ንዓኻ እዩ ዝመስል። ምኽንያቱ እቲ ንስኻ ትገብሮ ከም ሓደ ቁኑዕ ገይሩ እዩ ዝወስዶ። ሰታይ እንተኾንካ፣ ሰኻራም እንተኾንካ፣ ናይ ግድን እዩ ንሱ ከምኡ ክኸውን። ወይ ናይ ሽጋራ ወልፊ እንተሊካ፣ ንሱ እውን ናይ ግድን ንዓኻ ርእዩ መስተሲ ነውሪ፣ ሽጋራ ነውሪ ኣይመስሎን እዩ ማለት እዩ። ስለዚ ከምዚ ዝብለካ ዘለኹ እቶም ቆልዑ ነቲ ናትካ ዝምድናታት ናይ ኣቦኦምን ናይ ኣዲኦምን እንዳረኣዩ ስለ ዝዓብዩ፣ ድሕሪ ንስኻ ፍቕሪ ኣለካ፣ ንሳቶም እውን ልክዕ ከምኡ ይቐድሕዎ ማለት እዩ። ድሕሪ ጭቕጭቕ፣ ባእስን ዕግርግርን ድሕሪ ኣሎ ኣብቲ ሓዳር እውን ልክዕ ንሳቶም እውን ከምኡ ኮይኖም እዮም ዝነብሩ። ስለዚ ናይ ብሓቂ ዲሲፕሊን ዘለዎም፣ እሩማት፣ ስነ ስርዓት ዘለዎም ቆልዑ እዮም። ጽቡቕ፣ ብጣዕሚ። እቲኣ ክትህሉ ኣለዋ፣ ክትዕንብብ ኣለዋ እንብላ ኤርትራዊት ስድራ ድማ ብናይ ክልተ ሰብ ሓዳር ማሚቓ እትጓዓዝ እያ። ስለዚ ንሕና ድማ ብጣዕሚ ከምዚ ዓይነት ሓዳር ክትመርሑን ትመርሑ ምህላውኩምን ንብዙሓት ኣብነት ስለ ዝኾነ፣ በዚ ኣጋጣሚ ኣጆኻ ኣይትሕመቕ፣ ንቕድሚት ገስግስ ንብለካ። ናብታ ትቕጽል ሕቶይ ክሰግር፣ ናብ ሞያኻ ክንምለስ ብርሃነ፣ ብምንታይ ሞያ ኢኻ ትነጥፍ ዘለኻ? ኣብዚ ሕጂ ኣነ PR እየ፣ ህዝባዊ ርክባት ማለት እዩ፣ ናይ ፖሊስ። ከምቲ ዓንቶይ ዝበልኩኻ ካብ 93 ወርሒ 8 ማለት እዩ ናብ ህዝባዊ ርክባት ምስ መጻኹ፣ መጀመርያ ኣብ ምድላው መጽሔት ህዝብን ፖሊስን ነዊሕ ዓመታት ሰሪሐ። ሕጂ ኸኣ ቅድሚ ዓመት ከኣ ናብዚ ናይ ሬድዮ ፕሮግራም ከም ሓላፊ ናይ ሬድዮ ድምፂ ፖሊስ ኮይነ እሰርሕ ኣለኹ። ስለዚ እቲ ስራሕና ምጉስጓስ እዩ፣ ማለት ኣብ ንጥፈታት ናይ ገበን ምክልኻል፣ ህዝቢ ጸጥታዊ ንቕሓቱ የዕብዩ፣ ምስ ፖሊስ ምትሕብባሩ ከዕቢ፣ ሓፈሻዊ ኣብቲ ናይ ፖሊሳዊ ንጥፈታት እዚ እቲ ቀዋሚ ስርሐይ ማለት እዩ። ስለዚ ፖሊስ እየ፣ በቲ ሓደ ወገን ከኣ ህዝባዊ ርክባት ፖሊስ እየ። ምትእስሳር ግን ስለ ዘለዎ እቲ ህዝባዊ ርክባት ምስ ናይ ጋዜጠኝነት ክሪኦ ከለኻ ሓደ እዩ ማለት እዩ። እዚ ኸኣ እቲ ናይ ጋዜጠኝነት ሞያ ኣብ ዩኒቨርሲቲ ኣስመራ ብዓመተ 1998 99 ናይ ጆርናሊዝም ትምህርቲ ብሰርቲፊኬት ተመሪቐ፣ ኣብዚ ሕጂ ኸኣ ብግብሪ እሰርሓሉ ኣለኹ ማለት እዩ። እወ፣ ምናልባት ኣብቲ ናይ ሞያ ጋዜጠኝነት እንተ ደኣ መጺና፣ ኣብ ብዙሕ ጽሑፋት ሽምካ ኣሎ። ኣብ መጽሔታት ህዝብን ፖሊስን ብብዝሒ ይወጽእ እዩ። ከምዚ ኢንቨስቲጌሽን ዘለዎ ዓንቀጻት፣ ምስ ሓደጋን ካልእን ብዝተፈላለየ ኣርእስቲ ዘሎ ብጣዕሚ ሰሓቢ ዝኾነ ዓንቀጽ ኢኻ ትጽሕፍ። ኣብ ጋዜጣ ትጽሕፍ ኢኻ፣ ኣብ ካልኦት መጽሔታት እውን፣ ማለት ኣብ ሃገርና ኣብ ዘሎ ናይ ጽሑፍ ሚድያስ ብዝግባእ ኢኻ ትዋሳእ። እስኪ ነዚ ብኸመይ ኢኻ ኣማዕቢልካዮ ድሕሪኡ ነዚ ሞያ ጋዜጠኝነት? ሕጂ መጀመርያ ቅድሚ ትምህርቲ ማለት እዩ፣ ከም ዝብለካ ዘለኹ፣ ቅድሚ ናብ ዩኒቨርሲቲ ቅድሚ ኣትየ ብኡ ምምራቐይ ዝንባለ ነይርኒ እዩ። ካብ ሜዳ ኣትሒዘ፣ ኣብ ሜዳ ኣትሒዘ ከማን ከይተረፈ ንሬድዮ ድምፂ ሓፋሽ ጽሕፍ ነይረ እየ። ዝተፈላለየ ጽሑፋት ከምዚ መዘናግዒ ኮሚዲታት ገለገለ ከምኡታት ዝነበረ። ስለዚ እቲ ናይ ምጽሓፍ ዝንባለ ካብ መጀመርያ ነይርኒ እዩ። ዳሕራይ ከማን እቲ ሓፈሻዊ ዝንባለ ተራእዩ ናብ ህዝባዊ ርክባት፣ ካብ ናይ መርመራ ስራሕ ማለት እዩ፣ ካብ ኢንቨስቲጌሽን ናብቲ ናይ ህዝባዊ ርክባት ስራሕ ክመጽእ ዝሓገዘኒ እውን እቲ ሞያ እቲ ከም ዘለኒ ስለ ዝፈልጡ እዩ ማለት እዩ። ስለዚ ሓፈሻዊ እቲ ስራሕ እዚ ኮይኑ፣ ግን ኩሉ ግዜ ናይ ስነ ጽሑፍ ስራሕ ኣብ ሓደ ስራሕ ንክትድረት ኣይገብረካን እዩ። ማለት እቲ ዝንባሌኻ ኣብ ቦትኡ ስለ ዘሎ፣ ንስኻ እውን ስራሕኻ ከተዕብዮ ስለ ትደሊ፣ ኣብ ኩሉ ጽሑፋት እጃምካ ከተበርክት ትደሊ፣ ዓቕምኻ ከተስፍሕ ትደሊ፣ ተመኩሮታትካ ከተዕብዮ ትደሊ። ስለዚ ብኸምዚ ኸኣ ነቲ ስራሕ ናተይ እንዳሰራሕኩ ከለኹ ኣብ ኩለን መጽሔታት፣ ኣብ ናይ ድጓና ይኹን ተሃድሶ፣ ኣብ ናይ ደቂ ኣንስትዮ ኣግእዞ፣ ካልእ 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 ዋላ እዚ ዝጸሓፍ ታሪኻዊ ዝኾነ ጽሑፋት እውን ዝተፈላለየ ኣበርክቶ ይገብር እየ ማለት እዩ። ኣብ ዝተፈላለየ ዓውዲ ከምቲ ዓንቶይ ዝጠቐስካዮ ግን እቲ ኣብ ናይ ኢንቨስቲጌሽን ጥራይ ኣተኪርካ ክትሰርሕ ዝፈኣልካ ድሪኽ ከኣ እቲ ስራሕ ባዕሉ ብቐንዱ እዩ። ብቐንዱ እቲ ስራሕ ኩሉ ግዜ ምስ ናይ ገበን፣ ገበን መርመራን፣ ገበናዊ ፍጻሜታት፣ ገበን ኣብ ልዕሊ ሕብረተሰብ ዘውርዶ ሃስያን ጉድኣትን። ስለዚ እቲ ሕብረተሰብ እቲ ገበን ንዕኡ ስለ ዝሃስዮ፣ ኣብ ህይወቱ፣ ኣብ ንብረቱ ዕንወት ስለ ዘውርደሉ፣ ከመይ ገይሩ ንሱ ኣብቲ ፖሊሳዊ ንጥፈት ተሳታፊ ኮይኑ ምስ ፖሊስ ምትሕብባሩ ንኸዕቢ ኢልካ ትገብሮ ንጥፈታት ስለ ዝኾነ፣ ኩሉ ግዜ ሰሓቢ እዩ ኸኣ። ኩሉ ግዜ ብዛዕባ ገበናትን ብዛዕባ ሓደጋታትን ክጸሓፍ ከሎ ብጣዕሚ እዩ ደስ ዝብሎ። ስለዚ እቲ ስራሕና ዝፈጠሮ እዩ። ግን ኣብ ዝኾነ ዓውዲ ናይ ምጽሓፍ ድሌታትን ተመኩሮታትን እውን ኣጥርየ ማለት እዩ። ብርግጽ ሒዝካዮም ዘለኻ ሰለስቲኦም ሞያታት፣ ማለት ሞያ ፖሊስ፣ ሞያ ጋዜጠኝነትን ሞያ ስነ ጥበብን፣ ቀጥታዊ ምትእስሳር ምስ ህዝቢ፣ ምስ ምዕባለ ሕብረተሰብ፣ ምስ ባህልን ክብርታትን ተኣሳሲሮም ዝኸዱ ስለ ዝኾኑ፣ ኣብቲ ሕብረተሰብ እውን ጽልዎኦም ቀሊል ከም ዘይከውን ርዱእ እዩ። እስኪ እንታይ ኣበርኪተ ትብል? በዞም ሰለስተ ሞያታት ክሳብ ሕጂስ ንሕብረተሰበይ እንታይ ገይረ ኣለኹ ምበልካ? እዋእ፣ ማለትሲ እዚ ገይረ ኢልካ ክትዛረብ ኣይትኽእልን ኢኻ። ኩሉ ሰብ ኣብቲ ሕብረተሰብ ነናቱ ኣበርክቶ ኣለዎ ማለት እዩ። ስለዚ እቲ ናይ ሚድያ ስራሕ ከምዚ ካልእ ኢንቨስትሜንት ጌርካ ውጽኢቱ እትርእየሉ ነገር ኣይኮነን። ንኣብነት ስራሕ ጫማ እንተኾንካሲ፣ እቲ ጫማታትካ ኣብ ዕዳጋ ምስ ከደ፣ እቲ ሰብ ክኽደኖ ከሎ ትሪኦ፣ ሰብ ክጓየየሉ ከሎ ትሪኦ፣ ዋላ ካልእ እውን ስራሕ መንከሽከሽ እንተኾንካ፣ ስራሕ ኣርማድዮ እንተኾንካ፣ እቲ ውጽኢት ይረአ እዩ። ናይ ጎስጓስ ስራሕ ግን ኣይረአን እዩ። ምኽንያቱ ክሳብ ክንደይ ኣብ ኣእምሮ ናይ ሰባት ኣቲኻ ንቕሓት ትፈጥር እዩ። ስለዚ መለክዒኡ ድሕሪ ናይ ንቕሓት መለክዒ ኣሎ ኮይኑ ብኡ ኢና ክንመዝኖ ንኽእል ማለት እዩ። ልክዕ ከምዚ ሙቐት ብቴርሞሜትር ጌርና ንዕቅኖ፣ ንቕሓት መዐቀኒ እንተዝህልዎ ከምኡ ክትብል ትኽእል ኢኻ። ስለዚ ከም ኩሉ ኣባል ሕብረተሰብ ማለት እዩ። ኣነ እስኪ ድሕሪ ንኣብነት ከም ፖሊስ ኮይነ፣ ኩሉ ኣብ ፖሊስ እውን ነናቱ ኣበርክቶ ኣለዎ ማለት እዩ። ድሕሪ ናይ ህዝባዊ ርክባት ስራሕ፣ ናይ ጋዜጠኝነት ስራሕ፣ ናይ ሚድያ ስራሕ ዝሰርሕ ኣለኹ እውን፣ ኩሎም እቶም ኣብ ከምዚ ናተይ ንጥፈታት ዝነጥፉ እውን፣ ኩሎም እውን ኣብቲ ሕብረተሰብ ተራ ኣለዎም ማለት እዩ። ስለዚ ድሕሪ እቲ ንስኻ ትሰርሖ ዘለኻ ስራሕ ጽቡቕ ተቐባልነት ረኺቡ፣ እቲ ህዝቢ ይፈትዎ እንተልዩ፣ ብኡ መጠን ከኣ እቲ ክሳብ ክንደይ ደስ ስራሕ ትሰርሕ ኣለኻ፣ ክሳብ ክንደይ ዕዉት ስራሕ ትሰርሕ ኣለኻ፣ በቲ ካብቲ ሕብረተሰብ ከኣ ትረኽቦ ግብረ መልሲ እዩ። ስለዚ ከምዚ ገይረ ኢልካ ትዛረበሉ ነገርሲ ኣይኮነን ማለት እየ። ብርግጽ፣ ከም ሰብከ ንስኻ እንታይ ረቢሐሎም ነዞም ሰለስቲኦም ሞያታት ኣብ ህይወተይ ትብል? ኣብ ኩሉ ኣተሓሳስባኻ፣ ኣብ ኩሉ ህይወትካ እንታይ ጠቒሞምኻ? እዋእ፣ ነጻጺልካ ኢኻ ትሪኦም። ንኣብነት ሕጂ ከም ፖሊሲ እንታይ ረቢሐ እንተኢልካኒ፣ ብዙሕ ረብሓታት ኣለዎ። ንኣብነት ፖሊስ ኮንካ ሕብረተሰብ ጸጥታዊ ንቕሓቱ ከዕቢ ትሰርሕ እንተለኻ፣ ናይቲ ሕብረተሰብ ጸጥታ ይሕሎ እንተልዩ፣ እቲ ሰብ እውን ብመጠን ንስኻ ተካይዶ ጎስጓሳት ግብረ መልሲ ሂቡ ኣብቲ ንጥፈት ዝሰርሕ ድሕር ኣሎ፣ ዕግበትካ ንሱ እዩ። እቲ ዕብየት ዝበሃል ንሱ እዩ። ኣብቲ ስነ ጥበብ እውን ልክዕ ከምኡ እዩ። ስነ ጥበብ እውን ትሰርሕ። ስነ ጥበብ ሕጂ እንተሪኢኻዮ ብገንዘብሲ ዋላ ሓንቲ ትርጉም የብሉን። ኩሉ ሰብ ከምዚ መዓት ኣሽሓት ገለ ትረክብ እዩ ዝመስሎ። ግን እቲ ናትካ ዕግበት እንታይ እዩ? ብመንጽር ናይቲ ሰብ ዝህበካ ግብረ መልሲ እዩ። ነፍሲ ወከፍ ዝሰራሕካዮ ስራሕ ግብረ መልሲ ተንቲኑ ነቲ ንስኻ ዝሰራሕካዮ ስራሕ ክነግሮ ከሎ፣ ናቱ ብልጫታት ክነግረካ ከሎ፣ ክትጠፍእ ከለኻ እውን ሓደ ሓደ ግዜ እንታይ ደኣ ጠፊእኻና ክብለካ ከሎ፣ ካብ ደገ ዝመጸ ንኣብነት ገለ ገለ ዓዲሙ ሻሂ ከስትየካ ደሊ፣ ገሊኡ ፈርመለይ ገለ ክብለካ ደሊ፣ ገለ ደሊ። ሕጂ እዚ እቲ ግብረ መልሲ እሱ እዩ እቲ ዓወት ማለት እዩ። ንዓኻ ደስርሓካ ነቲ ስራሕ ንቕድሚት ንክትደፍእ ዝገብረካ እውን እዚ እዩ። ስለዚ እቲ መለክዒ ሲ ገንዘብ ጥራይ ኮንካ ትሪኦ። በዚኣ ስራሕ እዚኣስ ከምዚኣ ረኺበ፣ እዚኣ ዓዲገ ትብለሉ ነገር ኣይኮነን። ከምኡ ስለ ዝኾነ እዩ ከዓ ኩሉ ግዜ እቲ ስራሕ ንቕድሚት ዝደፍእ። እቲ ስራሕ ብኸምዚ ደረጃ ከይድ ከሎ፣ ሰብ ከዓ ዝያዳ ከተባብዓካን ከብለካን ከሎ፣ ኩሉ ግዜ ንድሕሪት ትኸይድ ማለት እዩ። ልክዕ ከምኡ ማለት እዩ። ከምቲ ኣብ መጽሔት ንኣብነት ተሪካ ብዙሕ ሰብ መልሲ ህበካ፣ ናይቲ ዘንበቦ ገለ ገለ ክሪኦ ከሎ የዕልለካ። ኣብ ስነ ጥበብ እውን ልክዕ ከምኡ። እቲ ናይቲ ሕብረተሰብ ፍርያት ስለ ዝኾነ፣ ነቲ ናቱ ስራሕ፣ ነቲ ናቱ ሞያ ክትገልጸሉ ከለኻ፣ ተመሊሱ ንዓኻ ከመስግነካ፣ ከተባብዓካ፣ ቀጽሎ ክብለካ ከሎ፣ እቲ ረብሓ ማለት እዩ። ንዓይ ረብሓ እዩ። ንሱ ምናልባት ካልእ ሰብ ብረብሓ ብገንዘብ ክሪኦ ይኽእል ይኸውን። እዚ እቲ ናተይ ረብሓ። ምስኡ እውን ከምዚ ዓንተቦይ ዝጠቐስክዎ ሰለስቲኤን ሞያታት፣ ጋዜጠኝነት፣ ፖሊስ፣ ስነ ጥበብ፣ ዓይኒ ሕብረተሰብ፣ መምህር ሕብረተሰብ ኮንካ እትዋስኣለን ወይ ድማ ሕብረተሰብ ዝደልዮ ተንጸባርቐለን ከም ምዃነን መጠን፣ ኣብ ህይወትካ እውን በዚ መልክዕ ንኽትከይድ፣ በዚ ንኽትጓዓዝ እውን ምኽንያት ይኾነኻ ኮይኑ እዩ ዝርድኣኒ። ጽቡቕ ኣለኻ። ምኽንያቱ እንታይ ድዩ መስለካ? ከምቲ ዓንተይ ዝበልኩኻ፣ ንኣብነት ፖሊስ እንተኢልካሲ፣ ስራሕኻ ብሜድያ እንተርኢናዮስ፣ ሰብ ገበን ከይፍጽም፣ ገበን ክከላኸል፣ ካብ ዝኾነ ይኹን ዘየድሊ ነገራት፣ ንገበን ዘቃልዕ፣ ንበደላት ዘቃልዕ ክርሕቕ ከም ዘለዎ፣ ማሕበራዊ ክብርታት፣ መንፈሳዊ ክብርታት ናይቲ ሕብረተሰብ ዓቂቡ ክኸይድ ከም ዘለዎ ኢኻ ትምህር። ስለዚ ክትምህር ተኾንካ ንስኻ መጀመርያ ብኡ ብዲሲፕሊን ዝተሃነጽካ፣ ናይ ብሓቂ ከምኡ ዓይነት ባህርያት ዲብልካ ክትከውን ኣለካ። ምኽንያቱ ናትካ ቁልዒ ከይሰደድካ ናይ ሰብ ቁልዒ ክትሰድድ ኣይትኽእልን ኢኻ። ስነ ጥበብ እውን ልክዕ ከምኡ እዩ። ንሕብረተሰብ ወኪልካ ኢኻ ትሳተፍ። ንሕብረተሰብ፣ ጠባያት ናይቲ ሕብረተሰብ ወኪልካ ኢኻ ትዋሳእ። ስለዚ ኣስተምህሮ ክትህብ ከለኻ ንባዕልኻ ድሕሪ ካብቲ ንስኻ ነቲ ሕብረተሰብ ክገብሮ ኣለዎ ኢልካ ተካይዶ ዘለኻ ጎስጓስ፣ ንስኻ ንባዕልኻ ነቲ ሕግታት፣ ነቲ ድለ ዘሎ ትጥሕሶ እንተኾንካ፣ ሰብ እውን ኣይቅበለካን እዩ። ለሰይ ንኣብነት ስኽራን ነውሪ ኢልካ እንተ ደኣ ትዋሳእ ኣለኻ፣ ብዛዕባ ኣብነታዊ ስድራ ቤት፣ ኣብነታዊ ኣቦ ኮንካ ትሰርሕ እንተሊኻ፣ ንስኻ ግን ኣብነታዊ ኣቦ ደይኮንካ፣ ስነ ስርዓት ደይብልካ፣ ፋሉላዊ ዓይነት እንተኾንካ ኣብቲ ዕለታዊ ህይወትካ፣ ሓደ እዚ ሕብረተሰብ ኣይቅበለካን እዩ፣ ንስኻ እውን ንባዕልኻ ብኸምኡ ዓይነት መልእኽቲ ከተመሓላልፍ ኣይትኽእልን። ስለዚ ሕጂ ንባዕሉ እቲ ሞያ እውን ንስኻ ሓደ ስነ ስርዓት ዘለዎ፣ ዲሲፕሊን ሓልዩ ዝኸይድ ሰብ፣ እሩም፣ ብዝኾነ ይኹን ነገር ዘይውቀስ ንኽትከውን ትግደድ ኢኻ ማለት እዩ። ምኽንያቱ ከምኡ እንተደይጌርካ ከም ትኸስር ስለ ትፈልጥ፣ ህዝቢ ከም ዘይቅበለካ ስለ ትፈልጥ፣ ንስኻ መጀመርያ ኣብነታዊ መምህር ምዃንካ ንበይንኻ ከተረጋግጽ ኣለኻ። ሽዑ ኣብነታዊ መምህር ኮንካ ንሰብ፣ ንሕብረተሰብካ ትምህር ማለት እዩ። ስለዚ ኣነ ከይተምሃርኩ ንዓኻ ክምህረካ ኣይክእልን እየ፣ ክትቅበለኒ እውን ኣይትኽእልን ኢኻ ማለት እዩ። ሕራይ፣ ሕቶታትና ክንቅጽል ኢና። ነዚ ዘለካ ሰለስቲኡ ሞያ ብኸመይ ተወሃህዶ? ሕጂ እንታይ እዩ፣ ከምዚ ዓንተይ ጠቐስኩልካ፣ ዳርጋ እቲ ሞያታት ምሳይ ዓብዩ ካብ ቀደም እየ ማለት፣ እቲ ናይ ፖሊስ እቲ ቀንዲ ስርሐይ እዩ። ኣባል ፖሊስ እየ። ኣባል ፖሊስ ከኣ ናይ ህዝባዊ ርክባት ስራሕ ሰርሕ ማለት እዩ። እቲ ናተይ ሞያ ከም ኩሉ እቲ ካልእ ገሊኡ መርመራ ሰርሕ፣ ምክልኻል ገበን ሰርሕ፣ ትራፊክ ሰርሕ፣ ኣነ ከኣ ኣብ ናይ ህዝባዊ ርክባት ስራሕ ይሰርሕ ማለት እዩ። እዚ ሕጂ እቲ ሞያ ስለ ዝኾነ ጸገም የብሉን። ግን እቲ ካልእ ስራሕ ብምንታይ የጠዓዕሞ እንተኢልካኒ፣ ሓደ ካብ ሜዳ ኣትሒዘ ከምኡ ዓይነት ባህሪ ነይሩኒ እዩ። ንኣብነት ሕጂ እዚ ናይ ስነ ጥበብ ናይ ምስራሕ ካብ 80ታት ኣትሒዝና ኣብ ሜዳ ብዝካየድ ዝነበረ ናይ ባህላዊ ጎስጓሳት ኣብኡ እሳተፍ ስለ ዝነበርኩ፣ እቲ ዝንባለ ካብ ሽዑ ኣትሒዙ ምሳይ መጺኡ እዩ። ግን ሓፈሻዊ እንታይ እዩ፣ ክልተ ሰለስተ ስራሕ ንክትሰርሕ ክትክእል እንተ ደኣ ኮይንካ፣ መጀመርያ እንታይ እዩ ዘድልየካ? ኣወዳድባ ናይ ግዜ፣ ታይም። ምክንያቱስ ድሕሪ 24 ሰዓታት ኣሊካ፣ ነቲ 24 ሰዓታት ከመይ ጌርካ ኦርጋናይዝ ትገብሮ፣ ከመይ ጌርካ መዓስ ናይ ፖሊስ ስራሕካ ትሰርሕ፣ መዓስ ኣብቲ ናይ ኣርት ስራሕካ ትሰርሕ፣ ነዚ ድሕሪ ወዲብካዮ እሞ ድልየት እንተሊካ ንስራሕ ዘጸግም ደሎ ኮይኑ ኣይስምዓኒ። ካልእ ስራሕ እውን ክሰርሕ ትኽእል ኢኻ። ንኣብነት ኣዴታትና እንተሪኢኻየንሲ ኣብ ክሽነ ኮይነን ክንደይ ዓይነት ስራሕ ሰርሓ እንተኢልካየን መዓት ስራሕ እየን ዝሰርሓ። ንኣብነት ጣይታ እንዳ ሰንከታ ከለዋ ጸብሒ ሰርሓ፣ ጸብሒ እንዳ ሰርሓ ከለዋ ክዳን ሓጽባ። ሕጂ እንታይ ማለት እዩ? ከመይ ጌርካ ነቲ ኣእምሮኻ ወዲብካ ዝተፈላለየ ስራሕ ክትሰርሕ ትኽእሎ ማለት እዩ። እዚ ኸዓ ኣብ ሜዳ ኸዓ እንተመጺኻ እውን፣ ድሕሪ ኣብ ሜዳ መጺኻ እውን ልክዕ ከምኡ እዩ። ኣብ ሜዳ ክንደይ ሰዓታት ንሰርሕ ነርና እንተኢልካ ብጣዕሚ እዩ ዝገርመካ ሓደ ሓደ ግዜ ትኣምኖ ከለኻ። ምኽንያቱ ማእቶት ትወፍር፣ ካብ ማእቶት ወጺኻ ኣካዳሚ ትመሃር፣ ኣካዳሚ ተምሃራይ እንተደይኮንካ ትምህር፣ ፖለቲካዊ ትምህርቲ ኣሎ፣ ኣኼባ ኣሎ፣ ማእቶት ኣሎ። ዳርጋ እቲ ዝበዝሐ ሰብሲ ካብቲ ድድቅሰሉ ድሰርሓሉ እዩ ዝበዝሕ ነይሩ። ስለዚ እዚ ተመክሮ እዚ እውን ናይ ብሓቂ ከም ሓደ ሃብታም ተመክሮ ወሲድካ ክትሰርሓሉ ድሕሪ ፈቲንካ ዘይከኣል ነገርሲ የለን ማለት እዩ። ስለዚ ንሓንቲ ስራሕ ጥራይ ሒዝካ ክትከይድ ድሕሪ ኮንካ ንባዕልኻ ነቲ ግዜኻ እውን ኣይትጥቀመሉን ኢኻ ማለት እዩ። ስለዚ ሓደ ካብ ብኾንቱ ተባኽኖ ግዜ ከተውሕዶ እንተፈቲንካ ነቲ ብኾንቱ ተባኽኖ ናይ ጸወታ፣ ናይ ሰሓቕ፣ ናይ ዕላላት፣ ኣብ ባራት ድዩ ኣብ ገለታት፣ ኣብ ካፈታት ገለ ተጥፍኦ ግዜታት ነዚ ከመይ ጌርካ ናብ ረብሓኻ ትቕይሮ ትደሊ ወይ ከዓ ትፍትን ጥራይ እዚኣ። ስለዚ ዋላ ሓንቲ ንዓይ ጸገም የብለይን። ልዕሊ ኩሉ ከዓ ምትብባዕ ናይ መሳርሕተይ፣ ሓለፍተይ፣ እዚ እውን ኩሉ ግዜ ደራኺ ማለት እዩ። ንሳቶም እንተደየተባብዑኒ፣ ንሳቶም እንተደይሕግዙኒ ከዓ ነዚ ኩሉ ስራሕ እዚ ክሰርሕ በይምኸኣልኩን። እቲ ዝበዝሕ ህዝብና ዝፈልጠካ ብሞያ ስነ ጥበብ እዩ። ነዚ ሞያ መዓስን ብኸመይን ኢኻ ጀሚርካዮ? ዝኸበርኩምን ዝኸበርክንን ተኸታተልቲ መደብ ቤተሰብ፣ ንሓፈሻዊ ማሕበራዊ ህይወቱን ሞይኡን ኣመልኪትና ምስ ፖሊስ፣ ጋዜጠኛን ስነ ጥበባውን ገዲም ተጋዳላይ ካፕቴን ብርሃነ ዘካርያስ ዝገበርናዮ ቃለ መሕትት ቀዳማይ ክፋሉ ኣብዚ ተዛዚሙ ኣሎ። ኣብ ዝቕጽል ካልኣይ ክፋሉ ክነቕርበልኩም ምዃንና እናሓበርና ኸኣ፣ ሼር፣ ላይክ፣ ኮመንት፣ ሳብስክራይብ ምባል ኣይትሕመቑ እናበልና፣ ሰሰናዩ ተመኒና ንፍለየኩም። ሰላም።